ዓደቦየ ዓደቦ ኣግሚ ረኺብዋ ብዓንቶ። ርኢኹም ዶ ሰሚዕኹም ዶ ዘመን ሓዋዊሳ፣ ሰሚዕኹም ዶ ዘመን ሓዋዊሳ፣ ኣደ ዒሉ ክተጥቡ ኣንበሳ። ዓማጺ ዶ ከይሓድር ቀሲኑ፣ ተበዳሊ ነይነብር ደኒኑ፣ ይወግሕ እዩ ኩሉ ኣብ እዋኑ፣ ጠስሚ ኸውን ጸባ ተሓቒኑ፣ ዘንጋ ሓሶት ዋላ ተተተኽለት፣ ሱር የብላን ዘቕውም ኣብ መሬት። ግራተየ ግራት ዓደቦ፣ ጻህያይ ዶ ታጌራ ብዓንተቦ። ርኢኹም ዶ ሰሚዕኹም ዶ ዘመን ሓዋዊሳ፣ ለጋዕ ላምካ ዘጥፋኣልካ ጓሳ፣ ተገምጢሉ ዝሓተካ ካሕሳ፣ ተካል እዋን ዘይብሉ መለሳ። ባይቶ ዓደይ ይግባይ ዘይብለላ፣ ኣብ በረኻ ፍትሒ ተተኺላ፣ ካብ ዝብኢ ዶ ዓጽሚ እናተባህለ፣ ርኢኹም ዶ ዝምንጥል ሓኸለ? ካብ ዝብኢ ዶ ኣንጉዕ እናተባህለ፣ ረኣኹም እምበር ዝምንጥል ሓኸለ። ዓደቦየ ዓደቦ፣ ጎርቢ ረኺብዋ ብሓንቶ። ግራተየ ግራት ዓደቦ፣ ጻህያይ ዶ ታጌራ ብዓንተቦ። ዓደቦየ ዓደቦ፣ ጎርቢ ረኺብዋ ብዓንተቦ። በርሀ ዓዲ ኣሽሓዲሩ፣ ሃየ! ኣቦይ ይኹን ዝኾነ ሰብ ከይረኣየኒ ካብ ቤት ማሕቡስ ከም ዝሃድም ገይረዮ። በርሀ ባዕሉ ሓለቓ ዓቀይቶት ኮይኑ ክንደይ ኣጓብዝ ክቕፍድ ከም ዝነበረ ኣይስቆረካን ዶ እንታ? እሞ ትስእ ጓለይ፣ እቲ ብኣምሆ ዘውካእኹልኪኸ? ሒኻ ዘቖጥዕ ክንዛረብ? ልበይ እንተ ዝሓለኒ እየ ሓሲበ። እምበኣር ዘቖጥዕኡ። ኣንቲ እዚ እንታይ ተረኽበ? ወይ ኣነ ጓለይ። ልግበራ? ይህ እንታይ ተረኺቡ? ኣቦይ፣ ነቲ ናይ ፍስሞ ነገር ከም እንደገና ኣለዓዒሎሞ። ደሓን፣ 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 ኣይትብከይ እሞ እዛ ጓለይ። ኣንቲ ቆልዓ፣ እዙይ ምስ ትንሱእ ዘለክን ቅርርብ ይብርሃኒ የልቦን። ቅድሚ ምእታውኩም ደኣ በዚ ዘይነጋልል። ድንቂ፣ እንታይ ተረኽበ ኣሎ ዱ? ደሓኑ። ወረ ሰብ ደኣ ከይኸውን እምበር ኣብዚ ዓዲ ውሽማ ገይሩ ውረ ኣሎ ብለኒ ኣሎ። ካም በዚ ሓጎስ ክፍንጫሕ። እነለ ተኪኤል፣ እዚ ኣቑሑ ዕጡቕና ሸማምትኡ ዝመስል። ብኸመይ ነገር ደኣ ኣብዚ ምሳኻትኩም ጸኒሑ? ብፍላይ ኣዚኻ ኢኻ ኣቢስካ። ክትቅጻዕ ቢለ ኣብዚ ከም ትህሉ ገይረ። የሕዋትካ ጠሊምካዮም፣ ኣሕሊፍካ ሂብካዮም። ወለዶ መማሓትኻ ኣጽኒትካ፣ ወለዶኻ ክትቅጽል ተመኒኻ። በይዛኹም፣ በይዛኹም ኣቦይ ክመውት ከሎ ሓደራ ቢሉኒ እዩ። በይዛኹም፣ ጸኒትና ኢና፣ ኣነ ንበይነ እየ ተሪፈ። በይዛኹም ንዓይ ምሕረት ግበሩለይ፣ በይዛኹም፣ ኣታ፣ ኣታ፣ በይዛኹም። ሳላ ዋዕሮ ጸዳል ደኣ ድሒንና እምበር፣ ብኣኻስ ሞይትና ኢና ዝነበርና። ብኻ በጃ ምሓለፍና። ንሰነፋት ምጥማስ ኣየድልን እዩ። ዝጠለምካና መሽልካ እምበሪ፣ ኣብዚ ብሓደ ኢና ዘለና። በበይኑ ታሪኽ ሰሪሕና፣ በበይኑ ሽልማት ዓቲርና፣ ብሓደ ኸኣ ክንወጽእ ኢና። ወ ክፍላይ፣ ንነብስኻ ኸኣ ኣውጺዕኻ። ወይ ግዳ ከምቲ ንጎሶም ዝበሎ፣ ኣብ ክንዲ ጸዳል ብኻ ምሓለፍና። ኣበይ ተኽልዝጊ፣ ነበይ ራእሲ ኣብ ክንዲ ጸዳል ክንሓልፍ እንዶ በሎ። ግርማ ሓሳብ። ወይ ተኽልዝጊ። ሆይ። መዓስ ዶኦም ዝጥይቑና? ከይጠየቕና እኮ እዋን ሓሊፉ። እቲ ፍርዲ ኣብ ሰንጋሉ ዘሎ። ሰንጋልና እውን ተመሊሱ እዩ ዘም ደቀይ። ተስፋንኬል ኣይክፈርድን እዩ። ጸዳል ደኣ ክደና ሕማቕ ከይንርእን ከይንሰምዕን እምበሪ። እመ ብርሃን ምስ ኣትኹም። እወ፣ እመ ብርሃን ምስ ኣትኹም። ነቦኣ ኸኣ ጸገሞም ይርኣየሎም። ኻን ኣብ ጨካን ሓሊፋ ወዲቓ። እመ ብርሃን ምሳና ትኹን፣ እመ ብርሃን ምሳና ትኹን። ውይ። ሕጂ ዶ ግርም? ከምዚ ዶ ሓይሽ? እምበኣር እዙይ ፈዲኽኒ። ኣይ፣ ትንስእ ጓለይ፣ ሓንቲ ጓለይ የሐንቂቐ ከም ዘይዕበኹ ሰቲ፣ ምስ በርሀ ወጊንኪ ንዓይ ከተጉሂ። ኣቦየ፣ ኣቦየ፣ በይዛኹም ሕድገት ግበሩለይ። እቲ እኳ በርሀ ዝሓስቦ ዘሎ ምስ ፈለጥኩ ከም ትሕጎስ እፈልጥ እየ። በይዛኹም ከም ዘይናትኩም ኣይትቑጸሩኒ። ኣቲ ቆልዓ። ትንስእ፣ እዚ ምስ በርሀ ዘለኪ ምሽጥር ክሻዕ ትነግሪ፣ ኣብዚ ንዕኡ ኢሉ ዝተዳለወ ቀዝሒ ክትሓድሪ ምዃንኪ ፍለጢ። እወ፣ እቲ ናይ መውስቦ ኸኣ ሓሳብኪ ክሳብ ትገብሪ እየ ክጽበየኪ ጸኒሐ እምበሪ፣ በዓልቲ እዙይ ሓሳብ እንተኾንኪ፣ ዋላ እቲ ምስ በርሀ ዘለኪ ምሽጥር ናይ መውስቦ እንተኾነ እውን ኣይፈልጥን እየ። ስለዚ እዚ ነገር እዚ፣ እቱይ መንቀጺ ደም ኢልና ዝሓሰብናዮ መውስቦ ምስ ወዲ ተስፋኪኤል ብግዲ ትቕበል። ወይ ጉዳ! ኣንቲ ቆልዓ፣ እንታይ እዩ ወሪዱኪ? በርሀ ፈዊሱኪ ዶ? ክደነና፣ ክደነና፣ ክደነና። እዚ ጣልማይ ድበልዓሉ ጻሕሊ ድሰብር ካብ ማሕቡስ ደምለቕክዮ ከይኣክልሲ፣ ካን ተዓንዚዝክሉ ትሕለቕሉ ኣለኺ። እኔ ይሕለቐሉ ኣይኮንኩን ዘለኹ። እዚ ምስጢር እዋን ምስ ቆልዑ ብጅግንነቱ ከም ተሐጉሳ ፍልጥ እየ። ኣንቲ እንታይ ወሪዱኪ? ካንዲ ንኹ ተደፊኑኪ? እቲ እኳ ጎይታይ ድላይ ክግበሩ በሃላይ ኮይኖም ሓንቂቕክሎም እምበሪ፣ ካብ ኣፍ ኣራዊት ወፂእክስ ኣይምርዖን ክትብሊ? እንታይ ወሪዱኪ? እዋይ፣ እዋይ፣ ኣንታ ኣነስ ዘይሰምዖ ብለይ። ጎይታይ ደኣ ኩሉ በዓል ዓቢ ክብሪ ድወድእዎሲ ብኣኺ ክብተን። ሃይ፣ ንዕሒ ድበልኩምኒ ክእዘዝ እየ ኢልኪ ነብስኺ ውፅኢ። እነግረኪ ኣለኹ ነብስኺ ውፅኢ። እነይ በይዛኺ፣ ካብ መዓስ እየ እሞ ኣነ ካብ ፍቓድኩም ወፂአ ድፈልጥ? እንተኾነ ንእነለ ተንኬል ጠይቐያ። ሓደ ዘይትፈልጥኦ ምስጢር ኣሎ። ኣንቲ እንታይ እዩ ምስ እቲ የለ ተንኬል ትንባሻጠሮ ምሽጥርከ? ወረ እንታይ ከደኒ ንዐኣን ከይደ ድጥይቐን? ባዕልኺ ደይትነግርኒ? እነይ በይዛኺ፣ በርሀ ቅድሚ ምንቃሉ ከም ምሽጥር ጌርካ ሕዝዮ ኢሉ ዘዋግዓኒ እዩ። እነይ ባዕላ ተዋግዓክን እያ። በዚ ኸኣ ቃል ኣቦይ ይሕሉ እምበር የፍርስ ከም ዘይምህላው ክርድኣኩም እዩ። እንታይ እዩ እቲ ነጥብኹም? ብግልጽ ኣቢልኩም እስኪ ተዛረቡ። እወ ጎይታይ፣ ከምዚ እዞም ሓወይ ዝበልዎ፣ ንሕና ሽማግለታት ዓዲ ኮይንና ነዚ እንብሎ ዘለና ዓዲ ኣብ ዋዕላኦም ዝሸሙና ኢና። ስለዚ ነገር እዚ ደጊም ርኢኹሞ ድላይና ዘይኮነሲ፣ ድላይ ዓዲ ክንነግር፣ ሰናይ ምላሽኩም ሒዝና ንዓዲ ክንምለስ ዝተላእኽና ኢና እሞ፣ እዝጊ ይስማዕኹም፣ ክትሰምዑና ንምሕጸን ጎይታይ። ስለዚ ነገር እዚ ኸዓ፣ ዋላ እኳ እቲ ኣዋጅኩም ብርቱዕ እንተኾነ፣ ግብሪ ንጉስ ዘይምኽፋል ስለ ዘየዋጽእ፣ ደጊም ርኢኹሞ ክነዋጽእ ኢና። እንተኾነ፣ እንታይ ንምባል እዩ እዚ ሓባጥ ጎባጥ ዘረባ? እንተኾነ ጎይታይ፣ ካልእ ኣማራጺ እንተረኸበ ዓዲ፣ እወ፣ እዚ ቀለብ ዓመቱ ንምእካብ ክተፍቅዱልና እዩ እቲ ጥያቐና ጎይታይ። እንታይ ዝበለ ምካር መኸርኩም ደቀይ? ግብሪ ሽምጉልቲ ነቲ ተኣዚዙ ዘሎ መጠን ብኻልእ መማረፂ ክትከፍሉ ትኽእሉ ኢኹም። ጽላል መብርሃንን ጽላልኩምን ሒዝና ንሓስብ ኣለና ጎይታ። እንተኾነ ተኻኣሊ ኮይኑ ዘይኮነ፣ ወዮ ከም ትፈልጥዎ ዓዲ መንብሩ ካብታ ጽሕቲ ራግራቱ ብምዃኑ ቀለብ ዓመቱ ረኺበም ኢሉ ጸያቕ ማዕጺድ ከይወድቆ ተቓላጢፉ እትዋቱ ክእክብ እናሓሰበ ከም ወደቓ ዘይሓሰብናሉ ዘይተሃደለናሉ ንምዃኑ እዩ እምበር፣ ጎይታይ፣ እዚ እኳ እናወሓደኩ ናይ ሽንጉልቲ እንዲኹመ። ህይብልካ ጥያቐኹም፣ ግብሪ ሽንጉልቲ መሓሩና ወይ ቀንሱልና ዘይኮነሰ፣ ነቲ ተኣዚዙ ዘሎ መጠን ብኻልእ መማረፂ ክንከፍል ይፈቐደልና እምበረ፣ ቀለብ ዓመትናስ ኣይትምንጡልና ኢሉ ክኸውን ዘሎ። ግርም ኣለኹም ጎይታ። ግርም ኣለኹም። ድንቂ። በሉ ክመክር እሞ ጽባሕ ከምዚ እዋን ምላሽ ክህበኩም እየ። ጎይታይ፣ ወዳ ናይ ዓዲ ነገር ኣቐዲምና እምበር ኣነ እውን ድሃይ ጓለይ ምፈለጥኩ። ጸዳል ጓለይ ከመይ ኮን ትህሉ? ብዛዕባ ኣሰ ስኸፈ ይበልኩ። ከሚዳ ሰብ ዝዘረኡ ዝዓጽድ፣ ሓይጣት ዘርእኻ ሞት ምቕጻዕ እውን ንቡርን ቅድውን እዩ። እሞ ጎይታ፣ እንተፍቂድኩምለይሲ ነዘን ዓይነይ ምረኣኽዋ። ኣይ፣ ክትሪኣስ ኣይምነየልካን እልፋይ። ኦቲ ምንታይስ ዘብህግ ትርኢት የብላን። ኣዝያ ሕዝንትን ውጽዕትን እያ ዘላ። ካብ ኩሉ ዝኸፍአ እውን ውናኣ ከይትስሕት ንፈርህ ኣለና። ተስፋንኪኤ፣ እምበኣረ ብኸምዚ ትቐጽዓኒ ኣለኻ። እቲ ዝኾነቶን ዘይኮነቶን ደጊም ርኢኻዮ ካብ ትነግረኒሲ ነዛ ንዓይነይ ክሪኣ ዘይተፍቅደልያ። ንሱሲ ጉዳይ ኣይኮነን። ጉዳይ ጓልኩም ክምርምርን ክፈርድን ንሰንጋል ወደይ ኣሕሊፈ ሂበዮ ስለ ዝኾንኩ፣ ኣነ እቲ ክሕግዞ ዝኽእል እንኮ እቲ ዝኾነቶ ምንጋር ጥራይ እዩ። ኣይ! ተስፋንኪኤል፣ እሱ እዩ እቲ መልስኻ? ኮይኑና ንሱ። ኣይ! ንኺድ። በረኹዳ ወደይ ሰቢራስ ከኣ ጽቡቕ ክትሪኣ ተመኒኻ። ጸዳል። ኣያ ተኽለዝጊ፣ እምበኣር ሕጂስ ከኣ ዓዲ ምሉእ ብምልኣት ተረኻኽብሉ ምሂዝኩም። ዓመት ምሉእ መሬት ጻሕቲሮም ዝኣክብዎ ፍረ ረሃጾም ክትምንጥልዎ? ኣታ ክንደይ ትጭክኑ። ኣይ ሰበ ስጋኹም እንድኦም። ምስ ዓደይ ሽግረይ ከይቋረጽ እባ ዝተቐፊደ። ደሓር እመብርሃን ኣላ። ጸዳል፣ ብፈተነኺ ሕቡን እየ። ዓዲ ኣቦኺ ከመስግነኪ ክነብር እዩ። ወገንኩም እኮ ጠፊእና እያ ተኽልዝጊ። ወገንኪ እዛ ጓለይ፣ ወገን ዓዲ ኣቦይ። ዓቢ ዕዮ ጽበየን ስለ ዘሎ ግዳ ርእሰይ ኣቃሊዐ ንተስፋንኪኤል ክህባ ኣይደለኹን። ከመይ ከመኡ? ሰንጋል ይፍክረልኪ እዩ ዘሎ። ሰንጋል ዓሚጹኒ ነሩ። ፍረኡ ማጸኒ ኣሎ። ክእምነለይ ግን ኣይከኣለን። ኣነ ኸኣ ክቐህሎ ኣንቂደ። ግን ኣይሰመረለይን። ደሓን፣ ንስኺ ጥራይ ጽንዒ። እንተ ደሃሉኺ ኣይትጃጅውሉ። ንሰንጋል ክሳብ ዝኾነ ዝኸውን ብውሉድ ፈራርሕዮ። ኣነ ኸኣ ዝገብሮ ኣለኒ። ካብዚ ማሕቡስ ከውጽኣኪ እየ። ከም ወገነይ ኣሚነኩም ኣለኹ። ግርም። ግዲ ሓደ ስንክሳር ዝኾነ ነገር ኣሎ። ንሰንጋል ክወቕዖ እንከለኹ ሓደ ዓቀይታይ መጺኡ ሓኒቕኒ ነሩ። ደሓር ከኣ በዚ መጺኡ ዘይበልክዎ ነቲ ሓኒቕኒ ነበረ ዓቀይታይ ክሳዱ ቆልዒጹ ሓጊዙኒ። ከመይ ይመስል? ጸልማት ስለ ዝነበረሲ ክላለዮ ኣይከኣልኩን። ግን ድልዱል ዓቀይታይ እዩ ዝመስል። እዚ እንዳ ተስፋንኪኤል ዓቂጾም ዘሎ ጉድኡ። ብኸምኡ ምኽንያቱ ኸኣ ንዕርዶምን ኣንጎሶምን ቀፊድዎም ዘሎ። ጸዳል በይና ንሰንጋል ክትሃርምን ዓቀይታይ ክትቀትልን ኣይትኽእልን ኣብሉ ኣለዉ። ንስኺ ኣብ ቃልኪ ጽንዒ። ዝልከም ሰብ ከይህሊ። እቶም ዝሓገዙኺ ግዳ ገለ ገለ ናይ ተስፋንኪኤልን ሰንጋልን ጸልእቲ ዝኾኑ ዓቀይቲ ኣለዩ። ናይ ወይዘሮ ዋ እዮም ዝኾኑ። ካብኣቶም እዮም ሓጊዞምኺ ዘለዩ። ጽንዒ እዛ ጓለይ፣ ኣይጀጅውሎም። ናይ ልባቶም ከይረኽቡ። ከይደ ደኣ። እመብርሃን፣ ሕይ ሕይ ኢለ መንፈሰይ ይስበር ኣሎ እምበር፣ ክሳብ ሕጂሲ ብሳላኺ ዝተመላእኹ እየ ዝነበርኩ። እመብርሃን፣ ንኣቦታትና ብሰላም ህይወቶም ሓሊፎም ከዕርፉ ሓሊኽዮምን ናቢኽዮምን። ንዓና ደኣ እንታይ ግድን መርገም ዝነበረና ኢና? ክሳብ ክንድዚ ጻብእቲ፣ ሎሚ ናይ ጓለይ መግደራ ብእንዳ ተስፋኪኤል ክሰምዖ ክሳቐ ንምንታይ ኣሕሊፍኪ ሂብክኒ? እዛ ኣቢስክኒ እኳ እንተዘይበልኩ፣ ንኣበስተይ ኣመሓላሊፍኪ ሂብክኒ መሲሉኒ ኣሎ። እመብርሃን፣ ካብ ክንድዚ ክስከሞ ኣይክእልን እየ እሞኒ፣ በይዛኺ ደበሰይ ለኣኽለይ፣ በይዛኺ ደበሰይ ለኣኽለይ። ሰብ ገዛ። ኣነ የልፉ ኣነ። ተኽልዝጊ። ከመይ ውዒልኩም? ከመይ ኢልካ ውዒልካ? መስገን። ደሓን ዶ ውዒልካ? ደሓን ኢና መስገን። ከመይ ኢልካ ውዒልካ? በዚ እናሓለፍኩ እንዴ። ወይ። ኣንተ እውን ተስፋንኪኤል፣ ደሃይ ጓለይ ቢልካ ትልምኖ፣ እቲ ጠገለ ዘረኡ ባህ ኣይበለንን። ዝኾነ ምህዞ ምሂዘ፣ ወይ። ናብ ጓልካ ኸይደ፣ ኣክንዳኻን ኣክንዲ ብኣ ድሻቐልን ኮይነ ቀሪበ ኣዘራሪበያ መፂአ ኣለኹ። ደሃይ ጓልካ ክነግረካ እየ መፂአ። ግርም። እምበኣር ጸዳል ጓለይ ደሓን ኣላ? ግርም ኣላ። ደሓን ኣላ? ጽቡቕ ኣላ። ኣንቲ እመብርሃን፣ እምበኣረይ ጸሎተይ ሰሚዕካ መልኣኽ ሰዲድክኒ። እመብርሃን፣ ተኽልዝጊ፣ እስከ ንዓ በዚ ንበር። ኣይፋልካን፣ ኣይፋልካን። ንዓ ደኣ ንበር። ኣይፋልካን። ንዓ ደኣ ንምቕማጥ ዝኸውን ግዜ የብለይን። ኣይ። እወ፣ እንተኾነ ጸዳል ጓልካ ግሩም እያ ዘላ። ካብ ኩሉ ዘለዋ ፍናን ሕብነካ። ኣንበሲት ዝኾነት ቆልዓ ምውላድካ ክትሕበን እዩ ዝግብኣካ። ግርም እወ፣ ተኽልዝጊ ሓወይ። ፍስሃ ዘይፍለያ፣ ንኹሉ ፍቕሪ ትሓሊ። ኧረ፣ ንሰንጋል እኳ ካብ ስቓዩ ንኽድሕን ተመኒሃሉ። ኣንታ ከምዚኣ ዝበለ ፍናን ሲርኣኹ፣ እዚ ሰሚዕኻ በጥ ኢልካ ክትሓድር እየ መፂአካ። ክብረት ሃበለይ ተኽልዝጊ። እቲ ሓሲብኩም ዝፈጸምኩሞ እመብርሃን ባዕላ ትኽፈልኩም። ባዕላ ትኽፈልኩም። ነገር ሓቂ በዓል ሰናይ ዕላማ ኢኹም ቢለ ሓሲበ ኣይፈልጥን። ነገር ሓቂ ግና ወገን ውጹዕ እዩ። ደላይ ሰላምን ምዃንኩም ኣስተባሂሉ። ክብረት ሃበለይ ተኽልዝጊ። ክብረት ሃበለይ። ክብረት ሃበለይ። እወ ግዳ፣ ኩሉ ብልብና ንግበሮ። ደሓን ግዲ ንግዳም ኣይነውጻዮ። ግዲ የብልካ። እወ፣ ኩሉ ንእመብርሃን ንሃባ። ኣይ። ዒሕ ኣይትበል። ብሓቂ። እወ፣ ዒሕ ኣይትበል። ብሓቂ። ከይደ ደኣ። የቐንየለይ። ከይደ። ክብረት ሃበለይ ተኽልዝጊ። ብሩኽ መዓልቲ ግበሮ። ወይ ጉድ። እዛ ጓለይሲ ብህየት ኣላ። ኣንቲ እመብርሃን፣ ኣንቲ እመብርሃን። ወይ ጉድ። እዚ ነገር ናባይ ግደፎ ኣቦ። በርሀ እሙን መማኽርቲ እዩ ኮይኑ ዘሎ። ብብልሑ ዝዳረጎ የልቦን እሞ ምስኡ ክመኽረሉ ኢና። ሰንጋል ወደይ፣ ብዛዕባ እዚ በጽሒ ብዙሕ እዋን ክትማጎት ሰሚዐ ኣለኹ። እንታይ ዝኣመንካዮ ነገር ኣሎ ዶ? ብብልሑ ምስ ኣቦይ ኮይና ተገንዚብናዮ ኣለና። ካብ ኩሉ ዝበለ ቀለም ምህሮ ኣለዎ። ኣብቲ ዝነበሮ ኣምዳ ሽማምንቲ ስለ ዝዓበየ፣ ሽማምንቲ ክእዝዙን ክመርሑን ዝረኣዩ፣ ዶ? ልቦናኦም ዝወሰዱ እዩ ዝመስል። ደሓን ሰንጋል ወደይ፣ ኣመና ምግራህ ግርም ኣይኮነን። በዛ ግብሪ ሽንጉልቲ ክንመዝኖ ኢና። ካብ እኽሊ ሰፍኢ ይስፈር እኳ ዝበሃል እንሄለ፣ ክሻብ ክንደይ ብልሕን ምስትውዓልን ከም ዝተዓደሎ ክንግንዘቦ ኢና። እዚ ናይ ነገር መውቃዕትኻ ኸ እንታይ ክኸውን? ወቓዒኻ ከም ዝፈለጥካዮ ጸዳል እያ። ጸዳል ዘርእኻ ጸይራ ኣላ እሞ፣ ከመይ ከመይ ክኸውን እቲ ናይ ሞት ፍርዲ? ተኽልዝጊ። ሆ። ካብዛ ነውራም ዘርኢ መርገም ዝውለድ ዘርኢ እንታይ ክኸውን ትጽበ? ዋላ ምስኣ ጋሕ እንተበለ ኣየገድሰንን እዩ። ደሓን ኣቦ፣ ናይ ጸዳል ነገር ናባይ ሕደጉለይ። ትንስእ ጓለይ፣ ኣቦኺ ከመይ ኢሎም ቀንዮም? ግርም ኣለዉ። ክሻብ ክንድዚ ዶም ተጣፊእኩም? እነ ባዕልኽን ከድክን ዘይትዋግዓኦ? እወ፣ ባዕለይ ከይደ ከዛርብኦም እየ። እንተኾነ ሎሚ ለይቲ ገለ ኣቑሑ ካብ ቤትኩም ክዝመት ብሕልሚ ርእየ። ዝነብሰይ ግንብንብ ኢልኒ እሞ፣ ገለ ጸላእቲ ይመኽሩሎም ከይህልዉ ቢለ እየ። ኣቑሑት ብሕልሚ ክትዝመት ከ ማለት ከ እንታይ ማለትኡ? ኣቑሑ ምዝማት ደኣ በንጻርኡ ምውሳኽ ማለትኡ። ከም ገለ ነገር ግናይ ከ ኣይፍለጥን። ኣቦኺ ገለ ኣቑሑ ጠፊኡኒ ወይ ከምዚ ዝበለ ኣቑሑ ረኺበ ክብሉ እንተዘይሰማዕኩ እኳ ደሓን ክኸውንኡ። ዋ፣ ክሳብ ሕጂ እኮ ዘዛርብ ነገር የልቦን። ብዛዕባ በርሀ ግዳ ትጉዕ ተለክን ኣዋግዓኒ። እወ፣ እዛ ጓለይ፣ በርሀ ወደይ ዕብረኪ እዩ ዘሎ። እወ። ክፍላይ ዋላ እኳ ከም በጅባጅ ንፍለጦ፣ ብኸመይ ግና ካብ ሙሉእ ዓዲ ንዕርዶምን ኣንጎሶምን ክጸርሕ ዝኸኣለ ጥራሽ ድቃስ ክበኒ ይከኣለ። ደሓር ከኣ ሰንጋል ወደይ እንተወሓደ ነዛ ቆልዓ ዝሕግዝ ሓደ ጎበዝ ኣሎ በሃላይ እዩ ዘሎ። ነዚ ዝቐበርናዮ ዓቀይታ እውን እኮ መን ከም ዝቐተሎ ምላሽ ዘይተረኽቦ ኮይኑ ዘሎ። እሞ ካብ ናይ ጸዳል ሓሳብ ፍልይ ዝበለ ከይህሉ ድኻ? ዶስ ነቲ ዓቀይታ ወቒዓ ክትቀትሎ ኣይትኽእልን ኢኻ ቢልካ ኢኻ? ንሱ ደኣ ብማሕረሻ ወቒዓትኒ ደይበለ። ብማሕረሻ ኸኣ ኣይኮነን ንዓቀይታይ። ወዮ ደኣ እመብርሃን እጽንሓልካ ቢላትኒ እያ እምበረ ንሰንጋል ወደይ እኮ ኣይምነሓፈቶ። ክንደይ ጎበዝ ዘሎ ኣብዚ ዓዲ መስለካ? ደሓር ከኣ ክፍላይ ክዛረብ ኢሉ ኣብቲ ባይቶ ዓዲ ሓፍ ክብል እንከሎ ክንደይ ሰብኡት ተረብጫ ከም ዝነበረት ኣስተብሂለ ኣለኹ። ንኽፍላይ ብፍርሑ ዝኣክላ ኸይማ ከይልኩሞም ፈሪሖም እዮም እምበሪ፣ ሕስብ እንተበልካዮሲ፣ ንሰንጋል ንምውቃዕ ምኽሪ መኺሮምሲ ንኽፍላይ ክሕውስዎ? እዙይ ዘይከውን እዩ። በዙይስ ቅሰን። እሞ ደሓን ከም ዘልካ ይኹን። እንተ እዚ ናይ ጸዳል ጉዳይ ግና፣ ዋላ እኳ ከም ዝተባሃልናዮ ንሰንጋል ንግደፈሉ፣ ዋእ፣ ናይዞም መፈጸምታ ዘይገበርካሎም መርመራ ጌርካ ኣፋንዮም። ናይዚ ክፍላይ ዝተባህለ ሰብ ግና ክሻብ እቲ ሓቂ ዘውጽኣ ኣብኣ ይጽናሕ። ከምዚ ዝበለ ዝርጉ መዓንጣ እኳ ርእየ ኣይፈልጥን። ግርም። ወይ። እሞ ከም ዝበልካኒ ክገብር እየ። ዋ፣ ንኽፍላይ ከኣ ኣይተብዝሓሉ። ብጽሕቲ ወርሒ ኣላህ እንዶ ይብላ ኣይነበረ? ባዕለኑ ምእንታ ክትብል እምበሪ፣ ፍሱስ ሓሞት እኳ ኣይብርሃን ተኽልዝጊ። ባዕለኑ እፈልጥ። በል ከይደ። ሙሽሙሽ። መቃጠኒ ዝርጉ መዓንጣ። ዓርከይ፣ ክፍላይ ወዮ ተኻፊኡ ዝመስል እሞ፣ ነዚ ጉዳይ ነዕልለሉ። ግርም ኣለኻ። ነገር ፈራህ እንታይ ይገብር ኣይፍለጥን እሞ፣ ኣይንጎጻጉጾ ደኣ። ኣታ፣ ኣታ ሕጂ ከ እንታይ ኢኹም ተዕሸኹሽኹ ዘለኹም? እንታይ ኮን ድማዓድ ኣለኩም? ወይ እንታይ ድትንኮል ኣለኩም? ክፍላይ፣ ኣሕዋትካ ኣሕሊፍካ ብምሃብ ነብስኻ ሓራ ክትገብር ኣይትሕለም። ዝሓለፈ ግርም ኣይኮነን ቢልና ትም ተበልና፣ ሕይኻ ማሕላኻ ክትጠልም እንተሓሲብካ፣ ንሕና ኸኣ እቲ ንዓኻ ዝመሓልናዮ ክንርጥርጦ ንኽእል ኢና። ክሳብ መወዳእታ እቲ ምካር ምሳና ከም ዝነበርካን፣ መንቀሊ ሓሳብ ናይቲ ምካር እውን ንስኻ ባዕልኻ ምዃንካን ንጎይታይ ወሲኽና ክንነግሮም ንኽእል ኢና። ስማዕ፣ ነገር ብኽልተ ወይ ብሰለስተ መሰኻኽር ከም ዝጸንዕ ኣይትዘንግዕ። ክፍላይ፣ ካብ ንስኻ ንዓና ኣብዚ ገዲፍካ ትወጽእ፣ ንሕና ሱርካ ከነጥፍኣካ ይቐልል። ወ ኣይትጀጅ ግዳ ዘርባዕ። ዋዕ፣ ኣንታ እንታይ ኢኹም ኣንጻረይ ትጸምዱ? ኣታ ምሕረት ደይ ትገብሩለይ ኣታ? ኣታ ነዛ ነብሰ ጾር ደይ ትርኢ? ኣታ ምሕረት ትገብሩለይ ኣታ? ኣታ ዝዕሸለ እግሪ። ወይ። ክላት እምበል ኣንጻርካ ዝጸመደ የለን። ኪኖ እዚ ግና ትዕግስቲ ከም ዘየለ ኢና ንነግረካ ዘለና። እታ ወይኒ እታ። በዓል ፈልጥ፣ እንታይ እሞ ፈሊጥና ኣሎ? ግርም፣ ሕራይ ደኣ ኹን። ሎም ደቀይ፣ ምስ ተስፋንኪኤል እንድየ ጸኒሐ፣ ዕርዶምን ኣንጎሶምን ካብ ሎሚ ናጻ ተባሂልኩም ኣሎ። እሺ ግርም። እንተ ንስኻ ግና ኣብኡ ክትጸንሕ ኢኻ። እዚ ነገር ናይ ግብሪ ምስ በርሀ ለዚብና ክንመኽረሉ ኢልና ኣሎና። ድንቂ። እቶም ሽማግለታት ምሳና ክላዘቡ ንዓና ሃቡ። እዚ ነገር ኣብ ፈጽሚ ከብጽሖ ኸኣ ኣቦይ ኣባይ ኣሚንካ ኣለኻ። ደጊም ሸምጊልካ ኢኻ። ሽሞትን ምስትንባርን ከኣ ክለምድ ግብእኒ። ድንቂ። እዚ ናይ ለንቅነ ፍርድታት ንዓኻ ሂበካ ኣለኹ ሰንጋል ወደይ። ብዘለካ ብልሕን ዓቕምን ተጠቒምካ እኒሀለ ናይ ምፍታሕ ኣንደበት ከተርእየኒ ኣሎካ። ዝወደይ ሃብሮም እንዶ ግን ኣይኮነን ነዚ ትርኪ ምርኪ ካልእ እኳ መነባበረ። ግርም። ኣብ ዝሓጸረ እዋን ምላሽ ከምጽእ መርቑኒ። ምርቓ ዓበይቲ ብጻሕካ ዝወደይ። ኣሜን። ሓሳብ ልብኻ ጸጽቡቑ ኣስምረልካ። ኣሜን። ኣይዞኻ ዝወደይ፣ ኣይዞኻ። ነዚ ክትመርሕ ዓቕምን ክእለትን ኣለካ። ዝነጠበን ዝጎደለን ከኣ መብርሃን ትመልኣልካ። ኣሜን። ሓደ ነገር ከኣ ኣለኒ ኣቦይ። እንታይ? እዚ ናይ ግብሪ ሽንጉልቲ ነገር። ግርም፣ እንታይ ገበርኩ? እቶም ሽማግለታት ዓዲ ብምልኦም ተኣኪቦም ኣብ ብርክና ወዲቖም ተማሕጺኖምልና ኣለዉ። ድንቂ። ግብሪ ሽንጉልቲ ብመዓርን ብእኽልን ዘይኮነስ፣ ከምቲ ጎይታና ራእሲ ተስፋንኪኤል ክባደልዮ ዝሓስቡ ዘለዉ ኣቑሑ ኲናት ክንከፍል እዩ ኢሎም ኣለዉ። ንበደል ኣቑሑ ኲናት ምዃኑ ብኸመይ ፈሊጦም? ኣነ እውን ዘርመመኒ ነገሩ፣ ብዝኾነ ዝጨነቖ እንታይ ዘይጽሕትር። በቲ ኢሎም በቲሲ ፈሊጦም። እስኪ ደሓን ጨኒቕዎም፣ ጸቢብዎም ኢልና ንሕሰብ። ብኸመይ ነገር ግና ነዚ ሓሲቦም ደፊሮም ናባኻ ክናገሩ ክኢሎም? እዚ ድፍረት ከም ዝጨነቖም ዘርእዩ ታቦ። ብዝኾነ ንሕና ዘድልየና ግብሪ ኣኪብካ ኣቑሑ ኲናት ምብዳሉ እዩ። ወሸለ ባዕሎም ተባዲሎም ጓሪቶምልና። ኣነ ኣብዚ ናይ ሰንጋል ወደይ ሓሳብ ሰሚሩ ኣሎ። ቦቲ ኮይኑ ቦቲ ኣቑሑ ኲናት እዩ ዘድልየና ዘሎ። ሰንጋል ወደይ፣ ክትልእኾም ከለኻ ዋሓስ ኣትኪልካ ደኣ ለኣኮ። እቲ ኣቑሑ እንተደይ ቀሪቡ ናብቲ ቀዳማይ ኣዋጅ ክንምለስ ምዃንና ፍለጡ። ብዝኾነ ተኽለዝጊ ጽቡቕ መኺርካ ኣለኻ። ሰንጋል ወደይ፣ ብኸምዚ እንተሒዝናዮ ዝጎድል ኣቑሑ የብሉን። ግርም። እዚ ናይ ወባ ነገር ከኣ ክሕሰበሉ ዘለዎ። ኣብ ዝሓለፈ እዋን ዝጎነፈና ዝርሳዕ ኣይኮነን። ቃፍላይ ዘሚታ ንቤትና ነዲራ። እዚ ክሕሰበሉ ዘለዎ። ዳግማይ ነቲ ኣቑሑ እንተዘመተቶ እንታይ እዩ ዝግበሮ? ወይዘሮ ውባ ካብቲ ሽፍት ሕዩ ዘለዋ ሓይሊ ብርትዕ። ዝጊ፣ ናይ ሰንጋል ወደይ መመላእታ የብሉን። በቲ ግርም የምጽእ፣ በቲ ኸኣ የፍርስ። ኣንታ ኣቦ፣ ንኹሉ ድሉው ምዃን እንዳኣለ፣ ኣብ ዝሓለፈ ዝጎነፈና ኸኣ ዝርሳዕ ኣይኮነን። ብሰንኪ ዘይምጥንቃቕና እዩ ዝስዕብ ዘሎ። እሞ ምስ በርሀ እሞ ዘትይሉ እቲ ዝኸውን ንገሩና። ከምኡ ሓይሽ። እወ፣ ከምኡ ክሓይሽ እዩ። ፍሪ ኸኣ ካብ ፈለምኡ መካር እንዳኣሉ። ክሒዶ በሉ። ሽጉርቲ ዓይኒ ዓተር። ሽጉርቲ ዓይኒ ዓተር። ጽሩይ ስገም ኣለኩም፣ ጽሩይ ስገም። ጽሩይ ስገም ኣለኩም፣ ጽሩይ ስገም። ውሰዳ። ዝኸረመ ጣጢዕ፣ ጽሩይ ጣጢዕ እዩ። ዝኸረመ ጣጢዕ፣ ጽሩይ ጣጢዕ እዩ። ሕየ ኩሉ ነገር ተቓኒዑ ኣሎ። ሕየ። ኣብኡ ዝቀባበለኩም ሰብ ትፈልጥዎ ኢኹም። ክሳብ ትረኽብዎ ምስ ዝኾነ ይተውግዑ እምበር፣ እስማዒል ወዲ ኣቦይ መሓመድ። ዋይ ብሩኽ መዓልቲ። ኣንታ ብሩኽ ወደይ፣ መን እዩ ሓቢርካ እዚ ብሩኽ ገዛ? ኣይቲ ሽዑ እቲ ቀደም ናይ ኣቦኡ እውን ፈጺሙ ብኣቢሉ ምስ ተሸርበ እንዱ። ተራኺብና። ኩሉ ዛንትኡ ውጊዕኒ። ኣይ። በሉ ንዕመ ጸሓይ ከይተርክበኩም። ግና ሓደ ነገር ዘየቕስን ነገር ሰሚዐ ኣለኹ። እንታይ እዩ እዚ? ነገረ ወባኡ። እንዳ ተስፋንኪኤል ዝሓለፈ ወርሓት ካብ ባሕሪ ዝተሸየጦ ኣቑሑ ከም ዝዘመተቶ ዘውግዕ። እዚ ናትና ኣቑሑ እውን ዋላ እንተዘመተቶ ዓዲ ባዕላ ትዋጻዮ እምበር ንዓና እንታይ ገደሰና ብለለይ። በርሀ ወዲ፣ ወይዘሮ ውባ ከም ተስፋንኪኤል ዝብላ ኣይኮነት። ካብኡሲ ንሳ እኳ ትልዋ። ሽማግለ ጌርና ክነህዝባ ኢና። እቲ ንብረት ዓዲ ካብ ቆልዓ ሰበይቲ እኽሊ ዝተመንዝዐ ናይ ሽምግልትኡ ንዓድና ምግድራ ከይውስኹላ ብሰላም ሕልፍዮ ወቢልና ንዛረባ። እሞ ዝሰምዐኩም ዶ ኢልኩም ኣኹም? እዚ ኣቑሑ መንዚዓ ኣብ ጸገም ከይሸመን። እንተወሰደቶሲ ከም ብሓድሽ ኣብ በርካ ወሪድና ንልምና። እ? ዳሕራይ ድማ ኣላ እንዶ እመብርሃን ባዕላ። ደሓን በሉ። መድህን ኣለም ምሳኹም ይኹን። ኣሜን። ኣየ ንቐልቦ። ኣሜን። ኣሜን። ምሳኹም ዝተሓጋገዙኹም ኣጓብዝ ደኣ ዘይተማልኣኹም። ደሓን ኣለዉ እንዶ። እኒ ዕርዶምን ኣንጎሶምን ኣብቲ ዕዳጋ ሓሊፎም። ግርም ድንቂ። እወ። ግርም በሉ። ብሰላም ተመለሱ። ብሩኽ መዓልቲ ብሩኽ።